እዚ ክቡር ህይወት ዝኸፈለ እዩ። ከምኡ ስለ ዝኾኑ እዩ ኸዓ እቲ ክቡር ህይወት እዩ ዘጽልለና። ዘይተነግረ ብዙሕ እዩ፣ ዝተገብረ ግን ማእለያ እውን የብሉን። ኣደን ጓልን ኣብ ሓደ ቤት ማእሰርቲ፣ ገርመኩም እዩ። ኣደን ጓልንሲ ኣብ ሓደ ቤት ማእሰርቲ፣ ኣብ ቤት ማእሰርቲ ሓዝሓዝ። እታ ሓንቲ ኣብኡ ከም ዘላ ኣይትፈልጥ፣ እታ ሓንቲ ኸኣ፣ እታ ኣደ ኣይትፈልጥ፣ እታ ጓል ኣይትፈልጥ። ክልቲኤን ግን ኣብ ሓደ ቤት ማእሰርቲ ነይረን። ደሓርከ ከመይ ገይረን ተራኺበን? በብመንገደን እየን ኣብቲ ቤት ማእሰርቲ ኣትየን፣ ተሳቕየን። እታ ስድራ ፋሕፋሕ ኢላ፣ ኣቦ ገድሊ ከይዱ፣ ጓሉ ስዒባ፣ ኣደ ኣብቲ ዝነበረቶ ከተማ ኮይና፣ ከም ሓፋሽ ውድባት ኮይና ትቃለስ። እተን ኣደን ጓልን ከኣ መወዳእትኡ ኣብቲ ቤት ማእሰርቲ ተራኺበን። እዚ ታሪኽ እዚ ኣቐድም ኣቢልና ምስቲ ንተምሃሮ ቤት ትምህርቲ ሰውራ ዘጋጠመ እሞ እቲ ታሪኹ ዝተገልጸ ብእዋኑ መቐጸልቱ እዩ። ወይዘሮ ዘውዲ ተኽላይ ብኽብረት ዕድም፣ ምጽላል ተስፋማርያም እውን ጓለን ብኽብሪ ዕድመክን። መርሓባ። ኣደይ ምጽላል ከመይ ኣለኽን? ሓዛ። ሓዛ እታ፣ ሓዛ ዓትሕታ ከምቲ ናይ ቀደም ዓትሕታ ኣለኽን እኮ። ዋዕ! ኣቕርብ ሞብላ ተብትቦ። ወይለይከ። ኣብ ዝሓለፈ እዋን ኣጋጣሚ ነበርክንን ብዛዕባ ናይ ቤት ትምህርቲ ሰውራ ኣዕሊልና፣ ምጽላል እውን ሓንቲ ካብኣተን ነይራ ኣልዒሎማ። እሱ ጥራሕ ድዩ? ኣዲኣ እውን እኮ ቤት ማእሰርቲ ተኣሲረን እየን። ኣብ ጋዜጣ እውን ወጺኡ ነይሩ ኣብ እዋኑ። ብኸመይ ኢኽን ተኣሲርክን እስኪ? ብኸመይ ኢኽን ተኣሲርክን? ተኣሰርኩ ዶ? ኣቕርባ። ሓፋሽ ውድባት እየ ነይረ። ኣቕርባ፣ ኣቕርባ ማማ። ካብ 78 ስጋዕ 90 ናይ ባጽዕ። ሓዛ። ወይ። ሕጂ ናይ ምጽላል ኢና ክንዛረብ። ደሓን ኣብቲ ከተማ ኮንክንሲ እንታይ እዩ እሲሩክን እቲ ምኽንያት? ምኽንያት መእሰሪ። ሕጂ ክገልጽ ዶ? እወ። ኣነ ተኣሲረ ናይ ሓፋሽ ውድባት ፖለቲካ ሓዝሓዝ ጸኒሐ። ሓዝሓዝ፣ ካብ ሓዝሓዝ ጓለይ ኣነ ከይፈለጥኩ ከለኹ ሙሉእ መዓልቲ፣ ሙሉእ መዓልቲ ሓፋሽ ውድባት እንድየ ድብል፣ ሓፋሽ ውድባት ከይነ ተኣሲረ። ኣብ ርእሲኡ ይመጻ ናይ ቀይሕ ዕምባባ። ንዕነ ርኣየን ትብለኒ ጓል ሓወቦይ ትኾነኒ። እንታይ ክንርእየለን? ቀዳሞት ደይረሃወናስ ሕጂ ኸኣ ከመልሸን መጽየን ትብልኒ። ከይርኤኹወን ውዕል ኣለኹ። ኩሉ ሰብ ርእይወን ኣነ ርእየ። ንዕናይ ክትብለኒ፣ ክትልምነኒ፣ ክትልምነኒ፣ ክትልምነኒ ውዒላ እዛ ጓል ሓወቦይ ትኾነኒ ምምሳይ ተኣሲራ ነይራ። ኣነ ድማ እንታይ ክንርእየለን? ቀዳሞተን ደይተሓጎስናስ ዳሕረዎት። መከራ ምስ ኣሕሰረህኒ፣ ምስ ኣጨነቐህኒ ይኸርይት። ምስ ከድኩ፣ እዚኣ እንዳ ደኣ ምጽላል ትብለኒ። ዋእ! መይትኪ ደይትኣትዊ። ከምዚኣ ገይረ። መይትኪ ደይትኣትዊ። እንታይ እሞ ሽዑ ግን ሓሊፉ። በስ ነዛ ህይወተይ ከጥፍኣ። ስለምንታይ? ተማሪኸንሲ ድሕጎሳ እንተ ድኾና፣ ተማሪኸን እንዳባሳጨውወን፣ ብሓጺን ገይሮም እንዳኣሰርወን ኢደን እግረን፣ ከመይ ገይረ እሞ ክሕጎስ? ዘይትመቲ ንበርኪ ኢለያ። በቃ። ለሚና ወሲዳትና እዛ ሓፍተይ። ካብ 9 ምስ ኣተዋ፣ ሰዓት 6 ናይ ምሸት ወሲዳትና ለሚና። ስለምንታይ ኣነ ከምኡ መበልየይ? እቲ ቀዳማይ ንርእዮ ዘለኹ ስለ ደባሳጭወኒ ናታተን፣ ናይተን ምርኮና ስለ ደባሳጭወኒ፣ ብኡ እየ ኣብየያ ውዒለ። እንታይ ክርእየለን? እንታይ ክርእየለን እሞ? ፌሮ ገይሮም እዳወንን ኣእጋረንን እንዳኣሰርወን፣ ሓንቲ ገለ ነገር ከይገበራ ንእሽተይ በዲለን ኢሎም እንዳኣሰርወንሲ፣ እንታይ እሞ ክገብር እየ ድኸይድ ኢለ ክትልምነን ውዒላ ከይደ ማስያ። መይትኪ ደይትኣትዊ ነበርኪ ኢለያ። በቃ። ሕራይ ኣደይ ዘውዲ፣ እስኪ ምጽላል፣ ሓቂ እዩ። እስኺ ኣብቲ ቤት ማእሰርቲ ኣለኺ፣ ኣዴኺ እውን ኣብኡ ነይረን። ምናልባት ሓጺሩ እቲ መዓልቲ ነዊሕ ገይሩ እዩ። ምኽንያቱ እስኪ ባዕልኺ ግለጽዮ፣ ኣብ መንጎ እተን ምሳኺ እተኣስራን ነዴኺ እዛ ጓል ሓወቦይ ዝብልኣን ዝነበረ ንንገራ ዶ ኣይንንገራ ብዙሕ መስርሓት ከም ዝሓለፈ እስኪ ግለጽዮ ባዕልኺ። ኣራይ። መጀመርያ፣ እቲ ናይ ምምራኽ ገለ ዝነበረ በዓል ኣማኑኤልን ገነትን ገሊጾሞ እንድዮም። ሕጂ እቲ ኣብ ሓዝሓዝ ምስ ኣተና ዝነበረ ክገልጽ። ሕጂ፣ ኣብ ሓዝሓዝ ምስ ኣተና ሰዓት 8 ናይ ንግሆ ኢና ኣብኡ ኣቲና። ሸውዓተ ዋልድ ኢና። ኣነ፣ በላይነሽ ዘውዲ፣ ክልተ ገነት፣ እዝግኣምን ጸጋይ፣ መሽዑዳ፣ ናይ ክስታይ ዝቐየረቶ ሽም ከኣ ኣልማዝ ትበሃል ነይራ። ሸውዓተ ዋልድ ኢና። ንሕና ንሓዝሓዝ ከድና፣ እሶም ከኣ፣ እቶም ኣወዳት ከኣ ንሰምበል ከይዶም ማለት እዩ። ሕጂ ሰዓት 8 ንግሆ ኢና ኣቲና። ንሕና ክንኣቱ ከለና ሕጂ እቲ ኩሉ ግዜ ምሩኻት ክኣትዋ ከለዋ እቲ ቤት ማእሰርቲ እተዋ ይበሃላ፣ ኣብቲ ካንሸሎ እንዲኻ ትውዕል፣ እተዋ ይበሃላ እሞ በቦትአን እየን ድሕዛ፣ ኩሉ ሰብ በቦትኡ ይሕዝ ማለት እዩ። ሕጂ ምስ ኣተና ንሕና፣ ንኹሉ ሰብ ደሰንብድ እዩ ነይሩ። ምኽንያቱ ብሙሉእና ትሕቲ ዕድመ ኢና ነይርና፣ ንኣሽቱ ኢና ነይርና። ሕጂ ወላ ንስድራ ቤት ጥራይ ዘይኮነ፣ ነተን ኣብኡ ዘለዋ ተማሪኸን ዝነበራ ከማንሲ ስንባደ ነይሩ። ምኽንያቱ እንታይ እየን ሓሲበን? እንድሕር እዚአን ቆልዑ እዚአን መጺአንሲ፣ ጸላእስ በየን እዩ ኣትዩ ንሳሕል? ሕጂ እሰን ተኣሲረን ስለ ዝነበራ፣ ብዛዕባ እቲ ኩነታት ብዙሕ ስፍሕ ዝበለ ዝፈልጥዎ ነገር የለን። ስለዚ እዚአን ቤት ምሶራ እዚአን እንድሕር ደኣ ተማሪኸን ኣትየንሲ፣ ገለ ለውጢ ኣሎ፣ ኣብ ውድብና ገለ ኢለን ምስ ረኣያና ብጣዕሚ ሰንቢደን ማለት እዩ። ደሓር ተቐቢለናና፣ ካበይ ክንመጺኽን ኢለናና፣ ንሕና ድሕሪ መስመር ዘመቲ ከም ዝነበርና፣ ካብ ቤት ምሶራስ ወጺና ከም ዝነበርና ነጊርናየን። ተቐቢለናና፣ ኣብኡ ነንሕድሕድካ ጽቡቕ ኢኻ ክሳይ ትገብር። እተን ተጋደልቲ ኣብኡ ተማሪኸን ዝጸንሓ ነዊሕ ዓመታት እየን ጸኒሐን፣ ኣብኡ ብዙሕ ዓመት እየን ተኣሲረን። ነብስና ሓጺበን ኮፍ ኣቢለን እንዳቆረስና ክንቆርስ ከለና፣ ሓንቲ ካብተን ተጋደልቲ ምጽእ ኢላ፣ ሸውዓቴና ኮፍ ኢልና ከለና፣ "ምጽላል ዶ ትፈልጣ?" ኢላ ሓቲታሃና። ሕጂ ኣደይ ኣብኡ ቅድመይስ 10 ወርሒ ተኣሲራ ኣላ ማለት እዩ። ሕጂ 10 ወርሒ ተኣሲራ ስለ ዝነበረት፣ ትሓተን ስለ ዝነበረት ብዛዕባይ፣ ድሕሪ መስመር ወጺና ከም ዘለና ከኣኒ፣ ኣቦይ ተጋዳላይ ስለ ዝኾነ፣ ንሳሕል ኣኼባ ኢሉ መጺኡ፣ ድሕሪ መስመር መጺና ከም ዘለና ነደይ መልእኽቲ ነጊርዋ ነይሩ። ምጽላልሲ ካብ ቤት ምሶራ እንድሕሪ መስመር መጺኣ ኣላ ኢሉ ነጊርዋ ስለ ዝነበረ ትሓተን ነይራ ማለት እዩ። ሕጂ መን ምጽላል? ሕጂ እንታይ እያ ክትብለኒ ደልያ ከማን ኣነ ኣይተረድኣንን። ከመይ ገይራ ካብዘን ኩለንሲ ምጽላል ኢላ ሽም ጸዊዓስ ገሪምኒ። ብዛዕባ ምጽላል እንታይ ኢለን እተን ምሳይ ዝነበራ ከማን ሰንቢደን። ሕጂ ንምንታይ ደኣ ምጽላል ኢልኪ ኢለናስ፣ ኣበይ ዓዳ መን እያ ገለ ምስ በልኣ፣ ምጽላል ጓል ከረን እያ፣ ቤት ምሶራ ዝነበረት ኣዲኣ ዘውዲ ትበሃል ገለ ምስ በለታስ ኣነ እየ ኢለያ። ሕጂ እውይ ኢላ። ሽዑ እተን ኮፍ ኢለን ዝነበራ ተጋደልቲ፣ "እተይ ክንደይ ክትዛረቢ ኢኺ፣ ክንደይ ትሓቲ?" ገለ መለ ኢለን ክሳይ ገይረን። "እንታይ ኮንካ ሓቲትክኒ?" ምስ በልኳስ፣ "እውይ ኣደይ ዘውዲ ብዝላ" ኢላትኒ። እዋእ። ሽዑ መቸም እንድዒ ከምዚ ክትዝክሮ ዘይትደሊ መዓልቲ ኢኻ ትሓስቦ። ሕጂ ከምኡ ምስ በላ ኩሉ ሰብ በኽዩ። ዋላ እተን ተጋደልቲ ኣብኡ ዝጸንሓ፣ ዋላ ንሕና ከማንሲ ፍጹም ክንጻወሮ ኣይከኣልናን። ምኽንያቱ ሕጂ ኣነ እንታይ እየ፣ ዘማቲት ከለኹ ኣቦይ መጺኒ ነይሩ። በጀካ ኣብቲ ሳሕል ዝመጸንስ፣ ኣብዚ ምዕራብ ከለና ኣብ ዝተማረኽናሉ ቦታ ኣብኡ መጺኒ ነይሩ። ሕጂ ብዛዕባ ስድራ ቤት ሓቲተዮ፣ ኣደይ ደሓን ከም ደላ። ግን ሽዑ ክሓቶ ከለኹ ኣብ ማእሰርቲ እያ ነይራ ኣደይ ማለት እዩ። ኣቦይ ተጋዳላይ ስለ ዝኾነ፣ "ጽቡቕ ኣሎ ኣሕዋትኪ፣ ጽቡቕ ኣላ ኣዴኺ" ገለ መለ ኢልኒ። ኣነ ሕጂ ኣደይ ኣብኡ ክትጸንሕ እንድዒ፣ ኣብ ሓንጎልካ ድመጽእ ነገር ኣይኮነን። ደሓር ከምኡ ምስ በላ፣ "እንታይ ኮንኪ፣ እንታይ ኮንክን?" ምስ በላ፣ "እዋ ኣነ ምጽላል እየ፣ ኣደይ ኣብዚ ኣላ ገለ ትብለኒ ኣላ" ምስ በላ፣ ኩሉ ሰብ ክበኪ ውዒሉ። ማለትሲ ምጽዋር ስኢንዎ። ሕጂ እቲ ቀንዲ ሕጂ ኣደይ ከይትሰምዕ እዩ። ማስ ከመይ ትኹን? ክትወጽእ እያ እሞ ንምጽላል ተሓቢኣ ትጽናሕ ክበሃል ድኽእል ኣይኮነን። ምኽንያቱ ብሓደ ካንሾለ ኢኻ ትውዕል። ማሲ ኣብ ምድቃስ ኢኻ ትፈላለ እምበር ኣብ ሓደ ኮረድዮ ኢኻ ትውዕል። ክሕባእ ኣይክእልን እየ። ስለዚ እንታይ ይኹን ተባሂሉ ነብስና ተሓጺብና፣ ሽዑ ሸውዓቴና ኢና ኔርና። እቲ ሰብ ክበኪ ይውዕል እሞ ኣደይ ከይትርእየን ሽዑ ኣብቲ ሽንቲ ቤት ከይደን ገጸን ተሓጺበን መጻ። ንሕና ተሓቢእና ኢና ሸውዓቴና ማለት እዩ። ሕጂ ቁሪ እዩ ሓዝሓዝ፣ ብርኽ ዝበለ ስለ ዝኾነ ቁሪ እዩ። ሽዱሽተኤን ወፅኤን ኣነ ተሪፈ ማለት እዩ፣ ተሓቢኤ ከይተለልየኒ ኣብቲ ክስታይ ማለት እዩ። ሕጂ ከይተለልየኒ ኢለ ምስ ተረፍኩ፣ ምስ ረኣየተን ኣደይ፣ "ዋእ፣ እዘን ቆልዑ ኣትየን ድበልኩም መን ደኣኒ ሸውዓተ እንድየን፣ ኣበይ ኣላ ደኣ ሻብዐይተን?" ኢላ። "ኖ፣ እንተጸሊእዋ ደቂሳ ኣላ" ገለ ኢለንኣ ስቕ ኢልና። ሕጂ እተን ኣብኡ ዝነበራ እተን ዓበይቲ ተጋደልቲ ምኩራት እየን፣ ካድራት እየን። "ከመይ ጌርና ንንገራ?" ኢለን ተረዳዲኤን ማለት እዩ። ሽዑ መወዳእታ ኣደይ ተመርሚራ ማርያም ግቢ ክትውድእ ከላ፣ ጓላ ተጋዳሊት ከም ዘይብላ፣ ሰብኣያ ተጋዳላይ ከም ዘይኮነ እያ ምርመራ ወዲኣ መጽያ ማለት እዩ። ሕጂ እቲ ዓቢ ስክፍታ ናይተን ተጋደልቲ እንታይ ነይሩ? እዚ ጉዳይ እዚ እንድሕር ደኣ ተፈሊጡ፣ ካልኣይ ግዜ ንምርመራ ክትኣቱ እያ ኣደይ ዘውዲ ተባሂሉ ማለት እዩ። ምኽንያቱ እቲ ኣሉ ኢላቶ ዝነበረስ ኣነስ ብኣካል መጽየ ብኡ ማለት እዩ። ኣይ ተጋደልቲ የብለይን ደቀይ፣ ሰብኣየ ተጋዳላይ ኣይኮነን፣ ብዛዕባ ሻዕብያ ዝፈልጦ የብለይን፣ ገለ ኢላ እያ፣ ካብኡ ኣሉ ኢላ እያ፣ ካብ ማርያም ግቢ ንሓዝሓዝ መጽያ ማለት እዩ። ሽዑ እንታይ ይኹን ተባሂሉ፣ በቃ እተን ተጋደልቲ እንታይ ይብላ፣ በቃ ምሸት ምስ ኮነ፣ ኣደይ ርግኣት ትበሃል፣ ሓትነና እያ ትኾነና፣ ግን መሰደይ ተኣሲራ ነይራ። ምሸት ምስ ኮነ፣ ነደይ ዘውዲ ሒዝክያ ምጺ። ሕጂ ንዕናይ ትብላ ምሽ፣ ኩሉ ሰብ መጺኡ ክርእየና ከሎ፣ ኣደይ ንዕናይ ርኣያ፣ ንዕናይ እንደ ሰላም ንበለን ገለ እንተበልኣ፣ ፍጹም ኣይርእየኒ ኢላ። እዚአን ቆልዑ እዚአንሲ ካብ ብሕጂ ተኣሲረን፣ እሞ ከኣኒ እተን ቅድሚኣ ዝነበራ ከኣኒ ኣብዛ ኮረድዮ እዚኣ፣ እዚ ኩሉ ንእስነተን ኣብዚ ኮረድዮ እዚ ኣሕሊፈንኦስ፣ እዘን ቆልዑ እዚአን ካብ ብሕጂ ተኣሲረንስ እንታይ እየን ክኾና? ነዚአንስ እንታይ ክንርእየለን? ርግኣት፣ ነዚአን ንርኣየን ክትብሊ ገለ ኢላ ትኣቢ።